ሰላም ወሰናይ፣ ሓፍትኹም ሎሚ መብራህቲ እየ። ካልኣይ ክፋል ሒዘልኩም መፅእ ኣለኹ። ዩኒኮር ስኮላርሽፕ ከመይ ጌርካ ኣፕላይ ትገብር ኣብ ቀዳማይ ክፋል እኳ ተዘራሪብና ነርና። ሕጂ ድማ ኣብ ነፍሲ ወከፍ ኮርስ ኣቲኹም ከመይ ጌርኩም ኣፕላይ ትገብሩ፣ እንታይ እንታይ ክራይቴርያ ከዓ የድልዮ ወይ ድማ ቅጥዕታት የድልዮ ክንርኢ ኢና ማለት እዩ። ነዛ ቪድዮ እዚኣ ንመጀመርታ ግዜኹም ትርእዩ ዘለኹም ከዓ ናብ ቀዳማይ ክፋል ብምኻድ እቲ ኣገዳሲ ሓበሬታት ኣብኡ ስለ ዘሎ ክትርእይዎ፣ ነቶም ነዚ ሓበሬታ እዚ ይጠቕሞም እዩ እትብልዎም ኣሕዋትኩም ድማ ኣብ ዘለዎ ከተብፅሕሎም የተባብዐኩም ማለት እዩ። ሼር ብምግባር፣ ላይክ ብምግባር ድማ ንዓይ ከተተባብዑኒ። ንዝመፅእ ዘይተረድአኩም ዝኾነ ሕቶታት እንተ ኣለኩም ከዓ ኣብ ቦታ ኮመንት ፀሓፉ፣ ሳብስክራይብ ግበሩ። ስድራ ቤት ናይዛ ቻነል እዚኣ ክትኮኑ ድማ የተባብዐኩም። ሓፍትኹም ልዋመይ ምሳኹም ዘለኹ። Let's go። ሰላም ወሰናይ ኣሕዋት፣ ከምዚ ትሪእዎ ዘለኹም ሎማዓንቲ ከዓ ካልኣይ ክፋል ሒዘልኩም መፅእ ኣለኹ። ከምዚ ትሪእዎ ዘለኹም እንታይ እንታይ ዓይነት ኮርስ ኢና ኣፕላይ ክንገብር፣ ኣብዚ ኮርስስ ኦፈርስ ዝብል ዘሎ ሴክሽን ኢና ክሊክ ጌርና ክንኣቱ። ድሓር እቲ ዘድልየና ናይ ማስተርስ ፕሮግራም ድማ ኣብዚ ሰርች ክንገብር ኢና ማለት እዩ። እዚ ትሪእዎ ዘለኹም ዝተፈላለየ ሴክሽን ኣለዎ፣ ቶፒክ ኣሎ። እቲ ዩኒቨርሲቲ እንታይ ዓይነት ዩኒቨርሲቲ ትደሊ፣ እንታይ ዓይነት ኮርስ ትደሊ ክንፅሕፍ ኢና። ከባቢ 386 ዝኸውን ዲፓርትመንታት ኣብ ኩለን ዩኒቨርሲቲታት ኣሎ ማለት እዩ። ከምዚ ትሪእዎ ዘለኹም ኣብ ዩኒቨርሲቲ ፓዶቫ ኣካውንቲንግ ኤንድ ፋይናንስ ኣሎ፣ ኣብ ዩኒቨርሲቲ ቤርጋሞ፣ ኣብ ዩኒቨርሲቲ ፍሎረንስ፣ ዩኒቨርሲቲ ሚላን፣ ፓዶቫ፣ ኣብ ኩለን እተን ዩኒቨርሲቲታት ነዚ ዕድል እዚ ክፉት ዝኾና ማለት እዩ። ሕጂ ኣብ ናይ ሰርች ሴክሽን ምስ ከድና ረኣይዎ፣ ድኾና ንመርፅ ኢና። ሌጋል ሳይንስ ኢልና ምስ መረፅና ከባቢ ሸውዓተ ዝኾነ ብዛዕባ ሌጋል ሳይንስ ዘፅንዕ ተኸፊቱ ኣሎ ማለት እዩ። እዚ ትሪእዎ ዘለኹም ከዓ ከምዚ ትሪእዎ ዘለኹም ኣብ ዩኒቨርሲቲ ቱሪን፣ ሳሌንቶ፣ ናይ ሚላን፣ እዚ ናይ ሳሌንቶ ኣይተኸፍተን ዘሎ፣ ስቲል ክኽፈት እዩ ሕጂ ማለት እዩ። ኣብ ናይ ሎው ትምህርቲ እንተደሊኹም ከዓ ኣብ ዩኒቨርሲቲ ኦፍ ሬጋሎ ካላባሪ ትበሃል ዩኒቨርሲቲ ኣሎ። ኣብ ካልእ ካልእ ከዓ ዝተፈላለየ ብዛዕባ ናይ ሚግራንትስ ራይትስ ኤንድ ኢንቴግሬሽን ዘፅንዕ ካልእ ኮርስን ናይ ሌጋል ሳይንስ ዘፅንዕ ኣሎ ማለት እዩ። እንተደሊና ከዓ ነዚኣ ትሪኦ ዘለኹም ክሊክ ምስ ገበርና ነታ ሌጋል ሳይንስ ሴሌክት ጌርና ዝፀናሕና ገዲፍና ከዓ ካልእ ዓይነት ኮርስ ምስቲ ናህና ዝመሳሰል ክንደሊ ንኽእል ኢና። ከም ትሪእዎ ዘለኹም ናይ ኣግሪካልቸራል ኤንድ ቬተሪናሪያን ሳይንስ 18 ኣሎ፣ ናይ ኣንሸንት ፊሎዞፊካል ኤንድ ሊትሬቸር ኦፍ ሂስትሪ ዘፅንዕ 29 ኣሎ፣ ባዮሎጂካል ሳይንስ ዘፅንዕ ኣሎ፣ ኬሚካል ሳይንስ ዘፅንዕ ኣሎ፣ ሲቪል ኢንጂነሪንግ ዘፅንዕ ኣሎ፣ ኤርዝ ሳይንስ ዘፅንዕ ኣሎ። ኩሉ እዚ ትሪእዎ ዘለኹም ገሊኡ 55፣ ገሊኡ 33፣ ገሊኡ 48 ዲፓርትመንት። ሕጂ ኣብ ናይ ኢኮኖሚክ ኤንድ ስታቲክስ ሳይንስ 48 ዲፓርትመንታት ኣብ ዝተፈላለያ ዩኒቨርሲቲ ኣለዋ። ከም ዝረኣናዮ ሌጋል ሳይንስ ሸውዓተ ኣለዋ። ናይ ማትማቲክስ ዘፅንዕ 36 ዲፓርትመንታት ኣሎ። ዝተፈላለየ ማለት እዩ፣ ሕደ ኣይኮነን። ብሓፈሻ ኣብቲ ዲፓርትመንት ዝተፈላለየ ኮርስ ክህሉ ይኽእል እዩ። ሕጂ ትሪእዎ ኣለኹም ፖለቲካል ኤንድ ሶሻል ሳይንስ ዝብል ከዓ ከምኡ ናቱ ማለት እዩ። እዚ ከዓ እተን ዩኒቨርሲቲ እንታይ እንታይ ዓይነት ዩኒቨርሲቲ ኢኻ ንስኻ ትደሊ ሰርች ክትገብር ትኽእል ኣብዚ ማለት እዩ። ከምዚ ትሪእዎ ዘለኹም ሕጂ ኣነ ናተይ ዩኒቨርሲቲ ዩኒቨርሲቲ ፓዶቫ እያ ትበሃል። ዩኒቨርሲቲ ፓዶቫ ኢለ ሰርች ምስ ገበርኩ፣ ፓዱዋ ትበሃል ብጥልያን ማለት እዩ። እንታይ እንታይ ዓይነት ኮርስ ኣሎ ኣብዚ ምፅኦምለይ። ኣካውንቲንግ ፋይናንስ ኣሎ፣ ኣይሮስፔስ ኢንጂነሪንግ ዝበሃል ኮርስ ኣሎ፣ ኣፕላይድ ኢኮኖሚክስ ኣሎ፣ ኣፕላይድ ሳይንስ ቱ ኣርትስ ኣሎ፣ ኣስትሮፊዚክስ ኣሎ፣ ኬሚካል ፕሮሰሲንግ ኣሎ፣ ኮምፒውተር ኢንጂነሪንግ ኣሎ፣ ዝተፈላለየ ካልኦት ኣዝዮም ብዙሓት ዝኾኑ ዲፓርትመንት ብኢንግሊሽ ዝመሃሩ ኣብዚ ዩኒቨርሲቲ ኣለዉ ማለት እዩ። ስለዚ ነፍሲ ወከፍ ኮርስ ከም ትሪእዎ ዘለኹም ክሊክ ብምግባር እንታይ እንታይ ዓይነት ድሕረ ባይታ ክህልወካ ኣለዎ ኣፕላይ ክትገብር፣ ኣብዚ ትሪእዎ ዘለኹም ኣብዚ ሪድ ፎር ዘ ኮል ዝብል ዘሎ ኣብኡ ኣቲኹም ኩሉ እቲ ኢንፎርሜሽን ክትረኽቡ ትኽእሉ ኢኹም ማለት እዩ። ናይ ዝኾነ ዩኒቨርሲቲ ደሊኹም ዘለኹም ከምኡ ጌርኩም ክትረኽብዎ ትኽእሉ። ነፍሲ ወከፍ ዲፓርትመንት እንታይ ዘድሊ፣ እንታይ ክራይቴርያ የድሊ፣ እንታይ እንታይ ዓይነት ባክግራውንድ ክህልወካ ኣለዎ ከዓ ተፅንዕ ማለት እዩ። ሕጂ ፊዚካል ሳይንስ ኢልና ምስ ኣበልና 12 ኣብ ዲፈረንት ዝኾነ ዩኒቨርሲቲ ከም ትሪእዎ ዘለኹም ዩኒቨርሲቲ ፓዶቫ፣ ሚላን ኤንድ ዩኒቨርሲቲ ኦፍ ሮም፣ ካልኦት ዩኒቨርሲቲታት እውን ከይተረፈ እቲ ዓይነት ኮርስ ኣሎ ማለት እዩ። ከም ኤግዛምፕል ሕጂ ፊዚክስ ዲፓርትመንት ንውሰድ። ፊዚክስ ዲፓርትመንት ከም ትሪእዎ ዘለኹም ኣብ ከባቢ ልዕሊ ሽዱሽተ ዝኾና ዩኒቨርሲቲታት ኣሎ ማለት እዩ። እቲ ዲፈረንሱ ኣብተን ዩኒቨርሲቲ እናኣተኹም ብዛዕባ እቲ ዩኒቨርሲቲ ከተፅንዑ ኣገዳሲ ኮይኑ ስምዐኒ ማለት እዩ። እዚ ሕጂ ዩኒቨርሲቲ ላኣኩላ ኣቲና ኣለና። እታ ዩኒቨርሲቲ ላኣኩላ እንታይ እንታይ ዓይነት ዲፓርትመንት ኣለዋ፣ መዓስ ተመስሪታ፣ ከመይ ዝበለት፣ ኣበይ ሎኬሽን ትርከብ ከዓ ኣብዚ በብሓደ ኣሎ ማለት እዩ። ከም ትሪእዎ ዘለኹም ከዓ ዝተፈላለየ ብኢንግሊሽ ዝመሃሩ ናይ ዲፓርትመንታት ኣለዉ። ሕጂ ፊዚክስ ኢና ንሕና ደሊና ኣቲና። ኣብ ፊዚክስ ምስ በፃሕና ኣብታ ሞር ኢንፎርሜሽን ኢልና ክሊክ ንገብር ማለት እዩ። ኣብታ ሞር ኢንፎርሜሽን ክሊክ ምስ ገበርና ብዛዕባ ናይታ ዲፓርትመንት ናይታ ኮርስ ሓበሬታ ኩሉ ኣብዚ ኣሎ። መዓስ እያ ትጅመር፣ ንክንደይ ዓመት ትምህር፣ ክንደይ ክሬዲት ኣዋርስ ኣለዋ። ግና ከም ትሪእዎ ዘለኹም ናይ ጥልያን ስለ ዝኾነ እቲ ዩኒቨርሲቲ ብጥልያን ስለ ዝኾነ ኣብታ ላዕሊ ከይድና ትራንስሌሽን ኢልና ናብ ኢንግሊሽ ክንቅይሮ ንኽእል ማለት እዩ። ስለዚ በቲ ንፈልጦ ቋንቋ ፅቡቅ ጌርና ክርድአና ይኽእል ማለት እዩ። ከም ትሪእዋ ዘለኹም ከዓ ናይ ማስተርስ ክላስ ኣብ ፊዚክስ ኮይና እቲ ፍሪ እዩ። ምክንያቱ እቲ ፉል ስኮላርሽፕ ብUNHCR ዝሽፈን ማለት እዩ። ዝኾነ ተኸፍሎ ኣፕላይ ምግበር የለን። ኩሉ ናይቲ ኮርሳት ዘሎ እንታይ እንታይ የድልየካ፣ እንታይ እንታይ ኢንፎርሜሽን ኣለዎ፣ ኩሉ ሓደ ብሓደ ኣብቲ ናይቲ ዲፓርትመንት ናይቲ ኮርስ ኣቲኹም ክትሪእዎ ትኽእሉ ማለት እዩ። መጀመርታ እንታይ ዲፓርትመንት ኢና ደሊና ዘለና ኣፀቢቕና ክንፈልጥ ኣለና። ምክንያቱ ምስትን ዝሓለፈ ዝተማሃርናዮ ሪሌትድ ክገብር ኣለዎ እቲ ኮርስ ማለት እዩ። እንተ ደኣ ኣካውንቲንግ ኤንድ ፋይናንስ ክትመሃር ኮንካ ግና ናትካ ባክግራውንድ ሶሽዮሎጂ ወይ ድማ ኣግሪካልቸር ኮይኑ ብጣዕሚ ፀገም እዩ ዘምፅእ፣ ኣብቲ ዩኒቨርሲቲ ኣይቅበላኻን ማለት እዩ። ስለዚ ሪሌትድ ክኾን ኣለዎ። ከምቲ ኣቐዲምና ዝበልናዮ ዕለት 15 ኣፕሪል እዩ ክዕፆ። ሓደ ሰብ ንብዙሓት፣ ንክልተ ዲፓርትመንት ኣፕላይ ክገብር ይኽእል እዩ ማለት እዩ። ሕጂ ናብቲ ፐርሰናል ኢንፎርሜሽን ከመይ ጌርና ኣፕላይ ንገብር ሓደ ብሓደ ክንገልፆ ክንፍትን ኢና ኣብዚ ማለት እዩ። ከምዚ ትሪእዎ ዘለኹም ኣብዚ ኣቲና እቲ ናህና ዘድልየና ነገራት ክንመልእ ኢና። ከም ኣብነት ሕጂ ናይ ሓደ ሰብ፣ ናይ ሓንቲ ሰብ ሽም ክወስድ እየ፣ ለሰይ ሃና ንበል። መጀመርታ ሽም ትመልእ ማለት እዩ። ኦኬ፣ ሽም ኣደ፣ ሽም ኣቦ፣ ሃና እንተ ደኣ ኢልና ሽማ፣ ሽም ኣቦ ድኾነ ክንመርፅ ንኽእል ኢና። ዘፀግም ነገር ኣይኮነን። እዚ ከም ኤግዛምፕል ስለ ዝኾነ፣ ሓቀኛ ስለ ዘይኮነ፣ በቃ ክብሎም መሪፀ ኣለኹ ማለት እዩ። ኩሉ ግዜ ከይንርስዖ ሽም ኣቦናን ኣባሓጎናን ብሓንሳብ ክንፅሕፎ ኣለና። እቲ ጀንደር ናትና ፊሜል ድዩ ሜይል ንፅሕፎ፣ እተወለድናሉ ዓመተ ምህረት ከዓ ኣብዚ ንፅሕፎ። ኣብዚ ክንጥንቀቐሉ ዘለና ዝተወለድናሉ ዓመተ ምህረት ምስቲ ናይ ኣራ ወረቐት ናህና ማዕረ ክኾን ኣለዎ። ምክንያቱ ንሕና ስደተኛታት ስለ ዝኾንና ከም ስደተኛታት ንምዝገብ ስለ ዘለና ኣብዚ ድኾነ ናይ ስፐሊን ይኹን ናይ ዕድመ ጌጋ ክኸውን የብሉን። ምስቲ ናይ ኣራ ወረቐት እዩ ሓደ ክኸውን ዘለዎ። ምክንያቱ እቲ ናይ ኣራ ወረቐት ብኡ ኢና ናህና ትራቨል ዶኩሜንት ንወሃብ ማለት እዩ። ስለዚ ፓስፖርት ግድኾነ ገለ ኣድልየካን እዩ። በታ ናይ ሬፊጂ ስታቱስ ዘላትካ ብኣፕላይ ምስ ገበርካ ምስ ተቐበሉካ እቶም ዩኒቨርሲቲ ድማ UNHCR ንዓኻ ትራቨል ዶኩሜንት ይህበካ ማለት እዩ። ከምዚ ትሪእዎ ዘለኹም እቲ ሬዚደንስ ናትኩም ኣብ ኬንያ ተለኹም ኬንያ፣ ዩጋንዳ ተለኹም ዩጋንዳ፣ ኣብ ካልእ ቦታታት ተለኹም ከዓ ኣብ ካልእ ቦታ ኣለና ኢልኩም ዘዘለኹሞ ቦታ ትመልኡ ማለት እዩ። እቲ city of birth፣ ናሽናሊቲ፣ እቲ በርዝደይ፣ እቲ ኔም ስፔሊንግ ከዓ ጌጋ ድኾነ ነገር ከይትገብሩ ክትጥንቀቁ ኣለኩም። ምክንያቱ እቲ ልክዕ ኣብቲ ናትኩም ናይ UNHCR ተመዝጊቡ ዘሎ ኣብኡ ንሱ ልክዕ ክኸውን ኣሎ ማለት እዩ። ምስኡ ጌጋ እንተኮይኑ ድሓር ትራቨል ዶኩሜንት ኣይህብኹምን እዮም። ስለዚ ካብ መንገድኹም ክትተዓናቕፉ ኢኹም ማለት እዩ። ስለዚ እቲ ዘለኹሞ ከረንት ሬዚደንስ ሲቲ ክትፅሕፉ ትኽእሉ፣ ኣድረስ ናትኩም፣ ሞባይል ናትኩም፣ ኢሜይል ናትኩም ኩሉ ትፅሕፉ ማለት እዩ። ናይ ሬፊጂ ስታቱስ ዘድልየኩም ኣየናይ ወረቐት ኣለኩም፣ ID ካርድ ድዩ ዘለኩም፣ ራሽን ካርድ ድዩ ዘለኩም፣ ነፍሲ ወከፍ ዶኩሜንት ምስ ቁፅሩ ትፅሕፍዎ ማለት እዩ። ሕጂ ኣብዚ ትሪእዎ ዘለኹም ቀዳማይ ቾይስ ናትካ እንታይ ዓይነት ዲፓርትመንት ኢኻ ትደሊ ክትፅሕፎ ኣለካ ማለት እዩ። ምክንያቱ ሰለስተ ዲፓርትመንት ካብ ክልተ ዩኒቨርሲቲ ስለ ዝፍቀደካ ማለት እዩ። ሕጂ ኣብታ ቀዳመይቲ ሳፒየንሳ ዩኒቨርሲቲ መሪፀ ኣለኹ። ኬሚካል ኢንጂነሪንግ እታ ቀዳመይቲ ቾይስ ገይረ ኣለኹ ከም ኣብነት። ኣብዚ ካልኣይ ከዓ ኤሌክትሮኒክ ኢንጂነሪንግ ወይ ድማ ካልእ ድኾነ ዓይነት ምስቲ ኬሚካል ኢንጂነሪንግ ክመሳሰል ዝኽእል ክንገብሮ ንኽእል ኢና ማለት እዩ። ለሰይ ኤሌክትሮኒክ ኢንጂነሪንግ ኢልና ኣለና ማለት እዩ። ካልኣይ ቾይስ ከዓ ኣብዚ ኣቲና ኣበየናይ ዩኒቨርሲቲ ንደሊ ኢልና ዩኒቨርሲቲ ፒሳ መሪፀ ኣለኹ። እንታይ ዓይነት ኮርስ ኢና ንደሊ ካብኡ ከዓ እታ ሳልሰይቲ ዕድልና ማለት እዩ። እቲአን ክልተ እንተዘይተቐቢሎምናስ ናይ ሳልሰይቲ ዕድል ክንገብር ማስተር ኮምፒውተር ኢንጂነሪንግ ኢለ ኣለኹ ማለት እዩ። ስለዚ እቲ ናትኩም ምርጫ ከዓ ከምኡ ጌርኩም ትፅሕፍዎ። እዚ ከዓ እቲ ፐርሰናል ስቴትመንት ናትኩም እዩ። ስለምንታይ ኣብዚ ኮርስ እዚ ክትመሃሩ ደሊኹም፣ ስለምንታይ ነታ ዩኒቨርሲቲ መሪፅኩማ፣ ነዚ ኮርስ ምምሃርክ እንታይ እንታይ ኣገዳስነት ኣለዎ ከየግፋሕኩም ግና ብፅቡቅ ዝኾነ ፅፉፍ ዝኾነ ማለት እዩ ክሪኤቲቪቲ ዘለዎ ንስኹም ሬፊጂ ምዃንኩም፣ ሬፊጂ ብምዃንኩም ከዓ እቲ ትምህርቲ ማዕረ ክንደይ ኣገዳሲ ምዃኑ ንዓኹም ትፅሕፉ ማለት እዩ። ኣብዚ ከዓ እቲ ወርክ ኤክስፔሪንስ እዩ። እቲ ናትና ወርክ ኤክስፔሪንስ ኣብ ኤርትራ ከለና ዲና ወላ ኣብ ኢትዮጵያ ወይ ኣብ ዩጋንዳ ወይ ኣብ ዝተፈላለዩ ቦታታት ምስ መፃና ካብ ኤርትራ ካብ ክንደይ ክሳብ ክንደይ ዓመተ ምህረት ሰሪሕና፣ እንታይ ዓይነት ስራሕ ነይሩ ንሰርሕናዮ፣ ምስቲ ትምህርቲ ዝተኣሰ ተኮይኑ ዝበለፀ። ምክንያቱ ናይ ማስተርስ ክትመሃር ከለካ እንታይ ስለ ዝብሉ፣ እዚ ሰብ እዚ ኤክስፔሪንስ ኣለዎ ስለ ዝብሉ ማለት እዩ። ስለዚ ድኾነ ዓይነት ከምኡ ጌርኩም ትፅሕፉ። እዚ ከዓ እቲ ናይ ባችለር ኣበየናይ ዩኒቨርሲቲ ተማሂርኩም፣ እንታይ እንታይ ዓይነት ዲፓርትመንት ተማሂርኩም ኣገዳሲ እዩ። እቲ ፋይናል GPA ድማ ኣገዳሲ እዩ፣ ምክንያቱ ካብ 3 ንላዕሊ ኢሎም ኣብቲ ክራይቴርያ ገሊፆሞ ስለ ዘለዉ። ሃይ ስኩል ዝተምሃርኩሞ ድማ ግድን ኣገዳሲ እዩ። እቲ ናይ ሃይ ስኩል ናትኩም ነጥብኹምን ተምሃርኩምዎን ከዓ ትፅሕፉ። ድኾነ ኤዱኬሽናል ኤክስፔሪንስ ዘለኩም ድማ ኣብዚ ክትፅሕፉ ትኽእሉ ኢኹም። ምናልባት ቴክኒካል ስኩል ተነይርኩም ወይ ካልእ ዝተፈላለየ ካልእ ተወሳኺ ትምህርቲ ዝተምሃርኩሞ ማለት እዩ። እዚ ከዓ እቲ ዘለኩም ናይ ቋንቋ ብፍላይ እንግሊሽ ኣገዳሲ እዩ። ሪኳየርድ ዘሎ ብቀይሕ ሪኳየርድ ፅሒፎሞ ዘለዉ ግድን ክንሓልፎ ዘይብልና እዩ። ስለዚ እንግሊሽ እንታይ ዓይነት ብቕዓት ኣለኩም፣ ሌቨል C1 ድዩ፣ C2 ድዩ፣ B2 ድዩ፣ B1 ኣብኡ ትፅሕፉ። ዝበለፀ ካብ B2 ንላዕሊ እንተኾነ ተመራፂ ማለት እዩ። እዚ ከዓ እቲ ኮምፒውተር ስኪል ዘለኩም ማለት እዩ። ብፍላይ እቶም ኮምፒውተር ኢንጂነሪንግ ገለ ተኾንኩም እቲ ዘለኩም ናይ ኮምፒውተር ስኪል ኣብዚ ትፅሕፍዎ። እንተ ደኣ ናይ ኮምፒውተር ኢንጂነሪንግ ገለ ዘይኮንኩም ከዓ ነፍሲ ወከፍ እቲ ቤዚክ ዝኾነ ናይ ኮምፒውተር ክእለት ከም ዘለኩም ትፅሕፉ። ካልእ ፐርሰናል ስኪልስ ወይ ኣቢሊቲ ተለኩም ከዓ ኣብኡ ትፅሕፉ። ሆቢ ናትኩም ተሎ ከዓ ትፅሕፉ። እዚ ሆቢ ናትኩም ከዓ ሞር ሪሌትድ ክኸውን ተዝኽእል ምስቲ ናትኩም እቲ መሪፅኩሞ ዘለኹም ዲፓርትመንት ከዓ ኣገዳሲ እዩ። ምክንያቱ ሕጂ ንስኹም እንተ ደኣ ብዛዕባ ናይ እንስሳ ዘፅንዕ ትምህርቲ እንተ ደኣ መሪፅኩም ብዛዕባ ናይ እንስሳ ዘለኩም ፍቕሪ፣ ምስ እንስሳ ዘለኩም ግዜ ተሕልፎ ትደልዩ እትብሉ ማለት እዩ። ከም ትሪእዎ ዘለኹም ከዓ ነፍሲ ወከፍ እቲ ቸክ ክግበር ቸክ ክትገብርዎ ኣለኩም ሪኳየርድ ዝኾነ ነገር ማለት እዩ። ካልእ ኣብዚ ዶኩሜንት ኣፕሎድ ትገብርዎ ድማ ኣገዳሲ ዝኾነ እዩ። ምክንያቱ ካብ ዩኒቨርሲቲ ናብ ዩኒቨርሲቲ ይፈላለየ፣ ግን ተን ሪኳየርድ ዘይተርፋ ኣለዋ። ኣብዚኣ ቹዝ ፋይል ኢልኩም መሪፅኩም እቲ ናትኩም ናይ ሬፊጂ ID ካርድ ወይ ድማ ፕሩፍ ኦፍ ሬጅስትሬሽን ኣብዚ ኣፕሎድ ክትገብርዎ ትኽእሉ ኢኹም። ስካን ጌርኩም ብዝከኣለኩም መጠን ፕሮፌሽናሊዝም ክህልዎ ኣለዎ እቲ ኣፕሎድ ትገብርዎ፣ ዊች ሚንስ ንፁር ዝኾነ ስካን ናብ ስካነር ከይድኩም ብሞባይልኩም ተሰኣለ ዘይኮነ ስካን ጌርኩም ክተእትዎ ኣለኩም። እቲ ናይ ዲግሪ ሰርቲፊኬትኩም ከምኡ ጌርኩም ክተእትዎ ኣለኩም። እቲ ኩሉ ዓይነት ትራንስክሪፕት ዘለኩም ከምኡ ጌርኩም ክተእትውዎ ብዝከኣለኩም። እቲ ሪኳየርድ ዝብል ዘሎ ግድን ኣገዳሲ ዝኾነ ብፅፉፍ ኣብ እንዳ ስካነር ከይድኩም ብስርዓት ስካን ጌርኩም ብPDF ጌርኩም ኣብዚ ክትፅዕንዎ ትኽእሉ ኣብ ኮምፒውተርኩም ኣቐሚጥኩም ማለት እዩ። እቲ ፋይናል ናይ GPA ነጥብኩም ከዓ ከምኡ ጌርኩም ኣብዚ ክትፅዕንዎ ትኽእሉ። እቲ ካሪክለም ቪታ CV ዝበልናዮ እቲ ጽሒፍኩም ፕሪንት ጌርኩም ብPDF ከተእትውዎ ትኽእሉ ማለት እዩ። ሞቲቬሽን ሌተር ንስኹም ሬፊጂ ምዃንኩም ኣገዳሲ ስለዝኾነ ማዕረ ክንደይ ንዓኹም ትምህርቲ ኣገዳሲ ምዃኑ ከዓ ኣብዚ ከተእትዉ ትኽእሉ ማለት እዩ። ኣብቲ ሞቲቬሽን ሌተር ብክሳይ ክትጽሕፍዎ ትኽእሉ ማለት እዩ። እቲ CV ከዓ ኣገዳሲ ማንዳተሪ ዝኾነ እቲ ሪኳየርድ ዝብል ዘሎ ማለት እዩ። እዚ ኢንግሊሽ ላንጉጅ ሰርቲፊኬት ኣገዳሲ እማ ኣይኮነን፣ ግና እቲ ሜዲየም ኦፍ ኢንስትራክሽን እንተለኩም ከተእትዎ ዝበለጸ እዩ። ምኽንያቱ ብእንግሊሽ ተማሂሮም ዝብል ዘሎ ኣብቲ ሰርቲፊኬት ናትኩም ናይ GPA ጸገም ዝበሃል የብሉን። ድኾነ ኢታልያን ኮርስ ሰርቲፊኬት ዘድሊ እንተኾይኑ ተእትውዎ እንተ ኣለኩም ኣገዳሲ እዩ። ምኽንያቱ ክትምረጹ ካብቶም ምሳኹም ዘለዉ ልዕል ክትብሉ እቲ GPA ናትኩም ዶኩሜንቴሽን ድኾነ ይኹን ከተጽሕፉ ትእትዉ ትኽእሉ ኢኹም። እቲ ድኾነ ዓይነት ሌተር ኦፍ ሪፈረንስ ዘለኩም ከዓ ከተእትዉ ትኽእሉ፣ ግን ኣገዳሲ ይኮነን። እቲ ቀይሕ ዘይብሉ ሪኳየር ዝብል ሞር ኣገዳሲ ይኮነን፣ ግን ተእትኹሞ ንዓኹም ብሉጻት ዝገብረኩም እምበር ካብ ክሳይ ዘትርፈኩም ኣይኮነን ማለት እዩ። ካልእ CV ኹም ብቪድዮ ክትገብሮ ትኽእሉ። ብቪድዮ መሊእኹም ንገዛ ርእስኹም ብእንግሊሽ እናተዛረብኩም ብዛዕባ ናትኩም ድሕረ ባይታ ገለ ከዓ ከተእትዉ ትኽእሉ፣ ግን ሪኳየርድ ኣይኮነን ማለት እዩ። መወዳእታ እዚ ምስ ገበርኩም ሳብሚት ትብልዎ። ኣነ ጌና ዘይመላእኽዎ ስለ ዝኾነ ከምዚ ቀይሕ ኤሮር ኣምፂሉ ኣሎ፣ ግና ኩሉ እንተመሊእኹሞ ሳብሚት ክትብልዎ ትኽእሉ ማለት እዩ። ስለዚ ከምዚ ጌርኩም ነፍሲ ወከፍ ዲፓርትመንታት ነፍሲ ወከፍ ኮርስ እናረኣኹም ኣፕላይ እንተ ደኣ ጌርኩም እቲ ዝበለጸ እዩ ማለት እዩ። ስለዚ ቀሊል እዩ፣ ከቢድ ኣይኮነን። ጃስት እንታይ ዘድልየኩም ኣቴንሽን ኮፍ ኢልኩም ሓደ ብሓደ እናረኣኹም እንተ ደኣ ጌርኩሞ እቲ ዝበለጸ ሪዛልት ክትረኽቡ ኢኹም። ከምታ መጀመርታ ዝረኣኹሞ ዩኒኮርስ 6 ኢልኩም ብምእታው ጥራይ ኣብ ቀዳመይቲ ክትመፀልኩም እያ እታ ሊንክ። ድኾነ ካልእ ፌክ ዝበሃል የለን፣ ትኸፍልሉ ነገር ከዓ የለን። ክፈሉ ገለ ዝብል ተመፂኩም which means ፌክ ዝኾነ ሊንክ ሒዝኩም ኣለኹም። ከም ትሪእዎ ዘለኹም ኣብቲ ቀዳማይ ገጽ ከይድኩም ከዓ ነዚኹም ትረኽቡ። ነፍሲ ወከፍ ዩኒቨርሲቲ ድማ ኣብ ዩቱብ እናኣተኹም ብዛዕባ እተን ዩኒቨርሲቲ ከተጽንዑ ትኽእሉ ኢኹም። ወይ ድማ ከምዚኣ ጌርኩም ኣብኣ ክሊክ ጌርኩም ዩኒቨርሲቲ ፒሳ ኢልኩም ሰልኩም ክሊክ ምስ ገበርኩም ብዛዕባ እታ ዩኒቨርሲቲ ፒሳ ኣበየናይ ሎኬሽን ኣላ ብዛዕባኣ ኩሉ ኣለኩም ማለት እዩ። ድኾነ ሕቶ ምስ ዝህልወኩም ድማ በዚ ሊንክ ዘሎ unicore@admin.unipi.it ኢልዎ ዘሎ ምስኦም ከዓ ኮንታክት ትገብሩ ትኽእሉ ኢኹም፣ ፕሮፌሽናል ወይ ማለት እዩ። ወይ ድማ ከምዚ ጌርኩም ኣብ ጎግል ከይድኩም ዩኒቨርሲቲ ኦፍ ፒሳ ኢልኩም ነታ ዩኒቨርሲቲ ኣብ ዊኪፔድያ ክትሪእዋ ትኽእሉ፣ ወይ ድማ ኣብ ከይድኩም ኣብቲ ናይ ጉግል ሰርች ጌርኩም ብዛዕባኣ፣ ብዛዕባ ናታ ታሪክ፣ ብዛዕባ ናታ ኣዳኸኩና ከመይ ትመስል ኩሉ ኢንፎርሜሽን ክትወስዱ ትኽእሉ። ወይ ድማ ኣብ ዩቱብ ኣቲኹም ከዓ ብዛዕባኡ ዝተገብረ ቪድዮታት ኣቲኹም ሓደ ብሓደ ከዓ ክትርእይዎ ትኽእሉ ኢኹም ማለት እዩ። ስለዚ እቲ ዝቐለለ ነገር እንታይ እዩ? ነቲ መሪፅኩሞ ዘለኹም ዩኒቨርሲቲ ከመይ ይመስል፣ ብዛዕባኡ እንታይ እንታይ ኢንፎርሜሽን ኣለኩም ከዓ ክትርእዩ ትኽእሉ ማለት እዩ። ብሓፈሻ ከምዚ ይመስል ናይዚ ከመይ ጌርኩም ኣፕላይ ትገብሩ ካብ መጀመርታ ክሳብ መወዳእታ ብጣዕሚ ቀሊል እዩ። እተን ኣቐዲምኩም ዘድልያኹም ኣፕሎድ ክትገብርዎን ዘለኩም እተን ሞቲቬሽን ሌተር፣ CV፣ ሬዚዩም ማለት እዩ። ከምኡውን እተን ናትኩም ናይ ትምህርቲ ዶኩሜንት ካልእን ክትርእይዎ ትኽእሉ ኢኹም። ነፍሲ ወከፍ ከመይ ጌርካ CV ተዳሉ፣ ከመይ ጌርካ እቲ ካልእ ዓይነት ዶኩሜንታት ሞቲቬሽን ሌተር ተዳሉ ክትርእይዎ ትኽእሉ ስለ ዝኾንኩም ጸገም ዝበሃል የብሉን ማለት እዩ። ኣብ ድኾነ ቦታ ኣቲኹም ናይ ዩቱብ ከምዚ ትርእይዎ ዘለኹም ሰርች እናገበርኩም ከዓ ብዛዕባ እተን ዩኒቨርሲቲ ክትርእይዎ ትኽእሉ ኢኹም ማለት እዩ። እዚ ዘሎ ቪድዮ ትርእይዎ ዘለኹም ዩኒቨርሲቲ ፓዶቫ እቲ ኣብቲ ከባቢኡ ኣብ ምስ ምንታይ ዝተኸበት እያ፣ እቲ ናቱ ኤርያ እንታይ እንታይ ዓይነት ዘጠቓልል ገለ ዝብል ኩሉ ናይ ዝደለኹሞ ዩኒቨርሲቲ ኣብ ዩቱብ ስለ ትረኽብዎ ኣብኡ ኣቲኹም ከዓ ክትርእይዎ ትኽእሉ ኢኹም ማለት እዩ። ካልእ ድኾነ ሕቶ እንታይ ኣለኩም ከዓ ኣብ ቦታ ኮመንት ኣቐምጡለይ። ብዝከኣለኒ ናይ CV ከመይ ጌርካ ተዳሉ፣ ከመይ ጌርካ ሞቲቬሽን ሌተር ትጽሕፍ ከዓ ሓደ ብሓደ ከርእየኩም ክፍትን እየ። እንተ ደኣ ትደልዩ ኮንኩም ግን ኣብ ቦታ ኮመንትስ ኣቐምጡለይ እንተ ደኣ ናብ ሓቂ ዘድልየኩም ኮይኑ ማለት እዩ። እንተዘይኮይኑ ነዚ ይመስል ነፍሲ ወከፍ እተን እንታይ ዝበሃል እተን ናይ ነፍሲ ወከፍ ዝኾና ዩኒቨርሲቲ ኣቲኹም ከምዚ ጌርኩም ክትርእይዎን ክትመሃሩሉን ሞቲቬትድ ክትኮኑን ከዓ የተባብዐኩም ንኹላትኩም ማለት እዩ። ኣብ ዘለኹሞ ሰናይ ቅነ ይግበረልና። ናይ ሎማዓንቲ መደበይ ነዚኣ ትመስል ነይራ። ድኾነ ዘይተረደእኩም ኣብ ቦታ ኮመንት ኣቐምጡለይ። በብሓደ ክገብር ኣይክእልኒ፣ ብሓፈሻ ግን ከምዚ ገይረ ቪድዮ ክሰርሕ ስለ ዝኽእል፣ ንኹላትኩም ሰናይ ናይ ኣፕላይ ናይ ምግባር ግዜ ይግበረልና ይብል። ሰላም ሰናይ፣ ከምዚ ትሪእዎ ፅናሕኩም ቀዳማይ ክፋልን ካልኣይ ክፋልን ነዚ ይመስል። ነቶም ኣብዚ ቪድዮ እዚ ኣይተገልፀን ወይ ድማ ኣይተረድእናን ትብልዎ ሕቶታት እንተ ኣለኩም ኮይኑ ኣብ ታሕቲ ኣብ ቦታ ኮመንትስ ኣቐምጡለይ፣ ኩሉ ክገልፀልኩም እየ ማለት እዩ። ብዓቕመይ ንዓይ ዝጠቐመኒ ንዓኹም ከዓ ከም ዝጠቅም ኣሚነ ኣብዘን ክልተ ቪድዮ ሒዘልኩም መፅየ ዘለኹ። ነቶም ነዛ ቪድዮ እዚኣ ይጠቕሞም እዮም ትብልዎም ከዓ ናብኦም ሰድዎም። ምኽንያቱ ኣገዳሲ ዕድል ንዓና ከም ስደተኛታት ኣዝየን ካብተን ዘለዋ ውሑዳት ዕድላት ሓንቲ ስለ ዝኾነት ማለት እዩ። ስለዚ ዝመፅእ ብዝተፈላለየ መደብ ሒዘልኩም ክሳብ ዝመፅእ ሰናይ ምክንያት ይግበረልና። ኣብ ዘለኹሞ ቻው።